ኣቤት ርሻውንቲ። መቸም ትርእዩና ኣለኹም፣ ድሕሪ ክንደይ ጉዕዞ ኣብዚኣ በጺሕና። ከመይ ቀኒኹም ክቡራት ተኸታተልቲ ህድሞና ነባሪት? ከመይ ሓሊፉ ኣውደ ኣመት፣ ዳግማይ ትንሳኤ፣ ትንሳኤ ከመይ ኣሕሊፍኩሞ ኩላትኩም? ኣውደ ኣመት ምስ ተራኸብና ኢና፣ ሓቀይ ዶ? መቸም ዓርቢ ስቕለት ዶ ንበላ? ዓርቢ ስቕለት ምስ ተራኸብና ኢና። ከመይ ቀኒኹም? ኩሉ ኣውደ ኣመታት ከመይ ሓሊፉ? ምስ ስድራኹም፣ ምስ ኩሉ ከመይ ኣሕሊፍኩሞ? ጽቡቕ ኣሕሊፍኩሞ ክትኮኑ ተስፋ እንዳገበርኩ፣ መቸም ተነፋፊቕና ከም ዝቐንና ርግጸኛ እየ። ናፊቕኩም እንዶ? እስከ ኣብ ኮመንት ድናፈቕኩም ንጸሓፉለይ። ኣነ ኸኣ ብጣዕሚ እየ ናፊቐኩም ቀንየ። ናፊቐኩም ስለ ዝቐነኹ ኸኣ ከመይ ረቢሸዮም ንስራሕ፣ ንስራሕ፣ ንስራሕ እንዳበልኩ እየ ከውጽጾም ቀንየ። ሎማዓንቲ እትሪእዎ ዘለኹም ቦታ ድረኣኹሞ እንታይ ይበሃል? እንዳ ኮርያ። እንዳ ኮርያ ኢና መጺና ዘለና ሎማዓንቲ። ሓንቲ ዓባይ ሓፍተይ፣ ዓባይ ስነ ጥበባዊት ቲቲ ናባይ ሎማዓንቲ ምስኣ ክሕልፎ መዲበ ዘለኹ። ከምቲ ትፈልጥዎ ሎሚ ብዙሕ መርዓታት እዩ ዘሎ፣ ብዙሕ ጥምቀታት እዩ ዘሎ፣ መዓት ውራያት እዩ ዘሎ። እንቋዕ ኣይትርእይዎ። ብምኽንያት እዚ ኸኣ ደርሆ ሒዘልኩም እየ መጺአ ዘለኹ ሎማዓንቲ። ኣብዚ ኸኣ 12 እንቋቑሖን ሃንዛይን ዕፍነይን ሰተይን ሒዘ ሎማዓንቲ። ከመይ ዝበለ መዓልቲ ክነሕልፎ ኢና ምስዛ ሓፍተይ እሞ፣ ተሃንጢኹም ዶ ኣለኹም? እስከ ንዑናይ ምሳና። መቸም ከመይ ደርሆ ሰሪሕክን ትኽእላ ኣለኽን፣ ሰሪሕክን ዘይትኽእላ ከኣ ኣለኽን። ከምዚ ከማይ ዶ ክብለክን፣ ደሓን ክፍትና እየ ሎማዓንቲ። መቸም ሎማዓንቲ ደርሆ ኢና ንሰርሕ ምስዛ ትፈትዋ ሓፍተይ። ኣዝያ ንፍዕቲ እያ፣ ብጣዕሚ እያ ንፍዕቲ። እተን ትኽእላኣ ዳኣረምክናና፣ እተን ዘይንኽእላ ድማ እንዳተምሃርና ክንከይድ ኢና ሎማዓንቲ። ናብ መደብና ዶ ንኺድ? ምሳይ ከኣ ዳተጓዓዝኩም፣ ደቂ ገዛ እንታይ ይበሃል? ዳኮርያ። ዳኮርያ ገዛውትኹም ድማ መዘከርታ ናይ ገዛውትኹም እንዳረኣኹኹም እየ ዝኸይድ ዘለኹ። ኣቤት ርሻውንቲ ትርእይዎ ኣለኹም ኢኹም። ርሻውንቲ ብርሻውንቲ እዩ ዘሎ፣ ጽራይት ብጽራይት እዩ ዘሎ። እዋይ። ኣጆኻ፣ ደርሆ እውን ደኺሙ ከማይ። ነዚኣና እንጥወ መስለኒ። መዓንቲ መዓት ንብረት እየ ሒዘ ዘለኹ። ኣሰኪመዮም ኣለኹ ከማን ንዕኦም እንቋዕ ኣይትርእዩኒ። ክንደይ እያ ኢላትና ወደይ። መዓት መርዓታት እዩ ዘሎ ሎማዓንቲ። እሰይ፣ ርሑስ ጋማ ግበረልኩም እስከ ንኹላትኩም ኣሕዋቶም ዝምርዓዉ ዘለዉ፣ መሓዙትኩም፣ የዕሩኽትኹም፣ ኩሉ ብሓፈሻ ቤተሰብኩም በዛ ዕለት እዚኣ ዝምርዓዉ ዘለዉ ርሑስ ጋማ ግበረልኩም ክብሎም ይደሊ። በጺሕና ኢና ሕጂ። ሓንቲ ኣንጎል ኢና ንጥወ ዘለና። በቃ እዚኣ እያ። እዚኣ እያ መስለኒ። ልክዕ ካብታ ቦታ እየ በጺሐ ዘለኹ ሕጂ። በዚ ኸኣ ኣዴታትና፣ ዋእ፣ ካበይ ደኣ መጺኣትና እዛ ጎርዞ ኢለን ይርእያኒ ኣለዋ። ከመይ ውዒልክን? ደሓን ዶ ውዒልክን? እግዚኣብሔር ይመስገን። ደስ ክብላ ኣዴታት ትርእየና ድስ፣ ዋእ፣ እዚ ናይ ቀደም ባህልና ደኣ መን እያ ገይራ ዘላ ክብላ ጸኒሐን። እሞ ኸ ደኣ በጺሕና ኣለና። ከመይ ንኺድ ደሞ? ከምቲ ኣነ ተሃንጥየ ዘለኹ ክሪኣ፣ ንስኹም ድማ ተሃንጢኹም ከም ዘለኹም ተስፋ እገብር። ኣርክቡኒ። በጺሕና ኢና መስለኒ። በጺሕና ኣለና ክቡራት ተኸታተልትና። ከፍተኒ እያ ሕጂ ክኩሕኩሓ እየ። መን? ኣነ። ሰላም። ከመይ ኣለኺ? እንኳዕ ደሓን መጻኺ። ከመይ ቀኒኺ? ደሓን ዲኺ? ሰላም ድዩ? ከመይ ኣለኺ? ዋይ፣ ኣጸቢቕኪ ዶ? እንታይ ድሻኺ ክትመጽኢ ደኣ? ናይ ኣውደ ኣመት ዶ ንብሎ፣ ምስ ሓለፈ እንታይ ደኣ? እዋይ፣ ንዕበል፣ ከመይ? እቶም ከበለ ክብር እዚ። እዚ፣ እዋይ፣ ኣሸግር ቢሉ ውዒሉ ሙሉእ መዓልቲ። የባላሽወላ ደርሆና ደገ ክጸንሕ ሓንሳብ ማለት እዩ፣ 5 ደቂቕ። እናኾነና ኢለ እንዴ። ከወርደልኪ፣ ኣሰይ፣ እዋይ። ኣሰይ። እምዛ ናይ ኣዴታትና ገይረ ተሰኪመያ መፅየ። እዋይ፣ ግርም ጌርኪ። እንታይ ኣሎ እዚ ኩሉ ሽሻይ ከ ደኣ? እዋ፣ እዚኤን ዕፉን፣ ሃንዛ፣ እንቋቑሖ 12 ተሰኪመልኪ መፅየ። ኣሰይ፣ ኣንዳ ኣኽመት እየ ተበልክኒ ከምዚ መሰለኒ። እዞም ተዓዘብትና ኸዓ ስኢላ ድያ ትፅውዕ ደላ፣ ክኣምኑ ንመታን ከርእዮም። እወ፣ ዕፉን እዚኤን ንቡና ኾናና እየን። ሃንዛ ኸዓ መትሓዚ እሞ ሽዑ ክቐርባ እየ። እዚኣ ኸዓ ቁርሲ እውን ክትኮነና ኢለ ሃንዛ ተማሊአ እያ። ኣሰይ፣ ክፅብቕ፣ ፅብቕቲ ሃንዛ እዚኣ ደኣ። ብሓቂ? ደስ ኢላትኪ? ናይ ብሓቂ። እንኳዕ ደስ በለካ፣ ንዓስኺ ክትሕጎሲ ኢለ እየ ሎማዓንቲ እዚ ኩሉ ሽሻይ ተሰኪመ መፅየ። ስዒብኪ እዚ ኩሉ ኮለል? በሊ፣ ብደ መንገዲ ኢኺ ጸኒሕኩሞ ማለት እዩ። ሕራይ። ባዕለይ ምወሰድኩ እንደ ጅዳ። ኣኔለይ። እሞ እዚ ደኣ ክንስንሶ። ዋይ፣ ጽቡቕ ኣምጺኽልና እምበር። ብሓቂ? ኣብ ጽቡቕ ሰዓት እንዲኺ መጺኺ። እወ። ጽቡቕ ሽሻይ። እወ። ጽቡቕ ሽሻይ ኣምጺኽልና ኣብዛ ሰዓታ። ብሓቂ? ሰትኻ ብቡን ምዕርግ ተበለት እዩ ደስ እወ፣ ዝብል። ናይ ብሓቂ። ኮፍ በል በሊ። ኣራይ። ከመይ ሓሊፉ ኣውደ ዓመታት? ኣውደ ዓመታት ጽቡቕ፣ ብኣኻ ወገን ከመይ ሓሊፉ? ባይካ ጽቡቕ ሓሊፉ፣ ኣምላኽ ይመስገን። ኣራይ። ኣብዛ ኣወል ቡናና ኢኺ ከዓ መጺኺ። እዋ፣ ገርመኪ፣ ሆም ድዩ ገሪሙኒ ዶ ዶ ዳ? ሓማት ድያ ትፈቱ እስኺ ኢኺ? እዋ፣ ንሕና መረባና እዋ። ሓቅኺ ኢኺ። እታ ካብ ኔው መንገዲ ሒዘ ከዛርበኩም ዝወዓልኩ ክብርቲ ስነ ጥበበኛና ናሃለትኩም በሉ፣ ብዛ ቅድሚኹም ኮፍ ኣቢለልኩም። ድሕሪ ነዊሕ ጉዕዞ መቸም ተራኺብና ኣለና። ከመይ? ትሪእዋ ኣለኹም፣ ንሳን ሽሻያን፣ ንሳን ቡናን፣ ንሳን ቁርሲ ቡናን፣ ኩሉ ሙሉ ቀራሪባ፣ ንሳን ቁናኣን ሽፎናን ተዳልያ ኩላ እያ ጸኒሓትኒ ጸኒሓ። ኣነ ብጣዕሚ እየ ተገሪመ። ማራ ድማ ተሓጒሰ ኣለኹ። ንስኹም ድማ ከምዚ ከማይ ተሓጒስኩም ክትኮኑ ተስፋ እገብር። ሕጂ ኸ ናበይ ትብል መደብና ሎማዓንቲ ትርእይዎ ኣለኹም። ኣብ ከመይ ዝበለ ሶፋ፣ ኣብ ከመይ ዝበለ ገዛ ኢና መጺና ዘለና። ኩሉ ሽሻይና ኣዳልያትልና ጸኒሓ ሓፍትና ቲቲ። ብጣዕሚ ተሓጒስና፣ ደስ ኢልና። ቲቲ ሓፍተይ፣ እዛ መደብ፣ ኣነ ብዙሕ ዓድታት እየ ዝኸይድ። እወ። ሎማዓንቲ ኣዕሪፈ ኣስመራ ሓጻር መጽየ እምበር፣ እዚ ኩሉ ዓድታት ከይደ እብለኪ፣ ገሊኡ ኣብ ገሊኡ ጅርባ ማይ ብኣድጊ ይፍትን። ምፍታን እያ በቃ ናተይ። ሰናዓ የርእያኒ፣ ከምዚኣ ግበር ጥራይ እየን ብላኒ። እወ። ኣነ ባዕለይ ድፍትኖ። እወ። ኣብ ኣስመራ ከዓ ካልኣይቲ እዚኣ ይኸይድ ኣለኹ። ገዛ ማንዳ ከዓ ከይደ ነይረ። እወ። ናይ ጥሕሎ ፈቲነ ነይረ። ዝሓለፈ ዓርቢ ስቕለት ከዓኒ ምስ ዓበይቲ ስነ-ጥበባውያን ኣዴታትና ኮይነ ብሓንሳብ ኮይነ ድማኒ፣ ኣሰራርሓ እዚ ናይ ሓሙስ ጽግቦ፣ ናይ ጥጥቖ ገለ መለ ፈቲና ነይርና። ከምኡ ከዓ ዓርቢ ስቕለት ከዓኒ ስነ-ጥበባዊ ብርሃነ ተወልደ ኣያ ምስ በዓልቲ ቤቱ ዮርሳሌም ማለት እዩ፣ ኣሰራርሓ ሕልበት ርእየ ማለት እዩ፣ ፈቲነ ሸዓ። ብዙሕ ዓድታት እዩ፣ በዓል ዓዲ ኩብሎ፣ ዓዲ ገዳ ከይደ ኣሰራርሓ ቋንጣ ተማሂረ። ከም ትሪእኒ ዘለኺ ባህላዊ ክዳውንቲ ገይረ፣ ዕንቀይ ገይረ። ሎማዓንቲ ከዓ ናባኺ ምስ በሉኒ ማራ ተሓጒሰ ሓቂ ዘረባ። ማራ፣ ማራ ደስ ኢልኒ። ብዓብዩ ንዓኺ ክርእየኪ ምኽኣለይ ማለት እዩ። ልዕሊ ኩሉ ማለት እዩ። ብድሕሪኡ ድማ ንስኽን ዓበይቲ ስነ ጥበባውያን ኣሕዋትና ኢኽን። ንሕና ካባኽን ኢና ንመሃር። ንስኽን ከዓኒ ናትና ኣርኣያ ኢኽን ኩሉ ግዜ። ከምዚ ዝረኣኹኺ ከዓኒ ኩሉ ነገር ተዳሊኺ ጸኒሕክኒ ባህላዊ ኣይተጸበኹን ኣነሲ። እወ፣ ማራ ደስ ኢልኒ። እወ፣ ጽቡቕ ጌርኪ። እሞ ሎማዓንቲ ናባኺ መምጽኤካ መቸም ጠርጢርኪ ክትኮኒ ተስፋ እገብር። ተዓዘብትና እኮ ኩሉ ግዜ ስለ ዝርእዩኒ ደርሆ ምስ ሓዝኩ ጥራይ ኣባኺ ኣለዉ ገሊጦምኒ። ሕጂ ድማ ኣነ ደርሆ ክንሰርሕ ኢና ሎማዓንቲ ብሓንሳብ ምሳኺ ኮይንና። ሓፍትና ቲቲ ፍቓደኛ ኮይና ኣላ ሎማዓንቲ ማለት እዩ። ደርሆ ክንሰርሕ ኢና ሕጂ። እተን ትኽእላ ኣሕዋትና መእረምታ እንዳሃብክን፣ ከምዚኣ ክትከውን ነይርዋ፣ ከምዚኣ እንዳበልክን ኣብ ኮመንት ማለት እዩ። እተን ዘይትኽእላ ከምዚ ከማይ ከኣ ብሓንሳብ ኮይንና ሎማዓንቲ ከመይ ዓይነት ደርሆ ከመይ ዓይነት ትስራሕ፣ እንታይ እንታይ ኣገባብ ኣለዋ፣ ኩላ ብሓንሳብ ኮይንና ክንመሃራ ኢና። ቅድሚኡ ግን ቲታ ሓፍተይ ፍቓደኛ ኮንኪ፣ ኩሉ ነገርኪ ተቐራሪብኪ ብምጽናሕኪ ብሽመይን ብሽም ተኸታተልቲ ህድሞና ነባሪትን ብሽም ቀንዲ ተኸታተልቲ ሕጂ ኸ ናበይ ትብል መደብ ድማኒ ከመስግነኪ ይደሊ ማለት እዩ። ኣነ ከማን የቐንየለይ ኣኽቢርክና ብምምጻእኺ። እንታይ ገይረ እሞ ናብ ስራሕና ነብል ተዳሊኺ ዲኺ? ኣነ ተዳልየ እንደ ዘለኹ ግን እዚኣ ቡና ናባ ክንሰትያ። ቡን ደሓን ኣጸግዕ ኣቢልናያ ንጽናሕ። ከማለት ሕሸና ስልጥ ስልጥ ኢልና ሽዑ ዳተመሳሕካ ቡና ጌርና ነብል። ሓቀይ ዶ? ሓራይ፣ ሓራይ። ቃና ሓትበል። ክቡራት ተኸታተልትና፣ ደርሆና ተኸስቲና ኣላ። ቲቲ ማይ ተምጸለያ ኸይዳ ደላ ማይ ውዒ። ትርእይዎ ኣለኹም፣ በዚ ደገ ኮረድዮ ናይ እንዳ ኮርያ እየ ዘለኹ። ንፋስና እንዳስተማቐርና ኢና ደርሆና ምልጥ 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 ክነብሎ። ትርእይዎ ኣለኹም ኢኹም እዚ ከባቢ። ኣዝዩ ደስ ትብለካ መቸም። ደንጉያ ደኣ። ቲቲ! ሕባ ቀልጢፍና ንምሳሕ። መጻኹ ዮኪ፣ ደንጉየ ዶ? ኖ፣ ኖ፣ ደሓን ጸገም የብሉን። ማይ ውዒና ወይ ዓድላ ሕጂ። እሰይ፣ ጽቡቕ። ኣብኣ ግበሪ፣ እዋ። ኢድኪ በሊ። ከይዳ። ውዒ ማይ እዩ ዘሎ። ኢድኪ ቀስ በሊ፣ ማይ ውዒት እያ እዚኣ። በታ እግራ ሒዝና ሕጂ ከምዚኣ ክንገብራ ኢና። ጽንሕሞ እዚኣ ከቕምጣ ክሕግዘኪ እየ። ሕጂ እንታይ ክገብር ኣለኒ? እንታይ ነገር በዛ እግራ ሒዝካ ሕጂ ከምዚኣ ክንገብራ ኢና። ከምዚ? ትርክሰልና እዋ። ማይ ውዒ ኮይኑ ሲ እዋ። ኣኹለልያ እዋ። ጽቡቕ ኣሎ ዶ? ጽቡቕ ኣለኺ። እዋይ። ሕጂ እዚኣ ጨጉራ ክንምጭታ ኢና። እዚኣ ጨጉራ? እዋይ። ደሓን ጸገም የለን፣ ባዕለይ እየ ዝገብራ እዚኣ። ዋይ፣ ጽቡቕ ደርሆ ኢኻ ሒዝኪ መጺእኪ። ብሓቂ በሊ። ጽቡቕ ዶ? ወረኤ እንዶ ክጸሪ ገና። ናይ 0 ሰዓትና ረኺብናዮ እንቋዕ ኣይትርኢ። ዋይ፣ ጽቡቕቲ። መሪጽና ኣብ ናይ 0 ሰዓት እዚ ጽቡቕ ምስ ረኸብና፣ ዝኸውን ኣለዎ ገለ ኢልና ብለኪ። ደርሆ ከመይ ትመርጺ ዲኺ? ተባዕታይ ክኾን ኣለዎ ኣንስታይ ገለ ኢልኪ? ኣንስቲ ሓነ። ደስ ክብለኒ እኳ፣ ከምዚ ተባዕታይ ኮይኑ ቅይሕ ድበልኒ ዝፈቱ። ኣጋጣሚ ከዓ ከምታ ዝደልያ ሒዝክለይ መፂ። ብሓቂ በሊ። እዋ። እሞ ሎማዓንቲ ዳ ተዓዊተ እየ ብኹሉ ብሉ በልኒ። ናይ ብሓቂ። ከመይ ኸ? ደሓን ኣለኹ ደ? ንገር፣ ንጋገ ዘለኹ? ኣለኺ፣ ጌጋ ዝበሃል የብልክን። ደርሆስ መዓስ ጀሚርክያ? እስከ ንገርና፣ ኣነ እንዳምለጥክዎ ንዚ። እዋ፣ መዓስ ጀሚርክያ ደርሆ ክኢልክያ ማለት ሲ? ዋ፣ መዓስ ክእልያ ዝጀመርኪ ግዜ ሲ? ዋ፣ በቃ የዕሪ ምስ ጎበዝኪ ዳርጋ ክኢለያ። እንታይ ትብሊ ኣለኺ? ክንደይ ጌርኪ ግምት ከዝክሪ? ወይስ ከምዘን ሓማተን ትፍትነ? ከመን እኮ ኣይኮንኩን እንዴ፣ ግን ደሓን እየ፣ ቅድሚ ምምርዓወይ ፈቲነያ። ግን ደሓን እየ፣ ክላመድ ከለኹ ከዓ ምስ ማዘር ኮይነ እንደ ተላሚደያ። ከምዛ ሕጂ ትገብርያ ዘለኺ ዳርኣየት? ዳርኣየት እየ ክኢለያ። እንታይ ትብሊ ኣለኺ ዕድለኛ? ጽቡቕ እየ ተኣሽም ገይረ። ማዘርካ ዳ ደሓን እያ? ደሓን እያ። ደርሆ? ምስ ረኣኻያ ሲ፣ እስኻ ንክትገብራስ ኣይትኸብደካን እያ። ከምኡ ይበሃል። ጓል ብደርሆ እያ ትፍተን እያ ትበሃል። ከማስ ከማ። ኣይ። ከባድ እያ ግን ሓንያ። ኢድኪ እንደክሎ ዶ ከመይ ኣላ እዚኣ? ዋ፣ ምሽልጥ። ምሽኪ ናይ ደርሆ ደኣ ከመይ ኣሎ እምበር ኣነስ። ኪልኪ ኢኺ። ክኢለያ፣ ፈቲነያ። እንታይ ደኣ እሞ ኺ እምበር። እዚ ደርሆ ከዓ ተኣሽሙ የብሉን። ጨጉሪ? እዋ፣ ምልጥ ምልጥ እብል ከዓ። ዘይተረረት ማይ ከዓ ውዕዩ። ማራ ጽቡቕ። ማይ ስለ ዝወዓየ። እሞ ክቡራት ተዓዘብትና ከመይ ትርእይዎ ኣለኹም? እስከ ኮመንት ሃቡ። ኣብ ኮመንት ጌጋ ተሊኒ። ቲቱ እኮ ዋላ ተሰኪፋ ጽቡቕ ኣላ ክትብለኒ ትኽእል እንድያ። ጌጋ እንድሕር ኣለኒ ግን ዳነገሩኒ። የለን፣ ዋላ ሓንቲ ይብልኹን እዮም። ደሓን እዩ፣ ኩሉ ሰብ ከዓ እዛ ደርሆ ዳርጋ ክኢልዋ ኢሎም እዩ። ሎሚ ዶ? ሎምስ ደሓን እዩ ክኢልዋ። ኩላ እንታይ ደኣ፣ ብፍላይ ጓል። ኣወዳት ከማን ሎም ደኣ። ጠብሕዮም። እዋ፣ እዚ ቁኖ ከ ክጽብቕ እቲ ጽቡቕ ዶ? እዋ፣ እንታይ ደኣ? ብዘይ ኣርቲፊሻል እየ ተቆኒነ ነይረ ንክትርኢ ኣለኻ፣ ብጨጉርኻ እያ ተባሂልካ። ናይና ተኣሽም ጌርና ደልና እምበር፣ ኖ፣ ኖ። ጽብቕቲ እያ ደላ። ባህላዊ እዚ ዕንቁ ክጽቡቕ፣ ብሓቂ በል። ጽቡቕ፣ ኩሉ ነገር ክጽቡቕ። ያኒ ለይ ሓፍተይ። ጽቡቕ ባህላዊ። እንታይ ደኣ እሞ ንፍትኖ ናይ ኣዴታትና ኢልና። ከቢድ እዩ ግን፣ እዋ፣ ከመይ ኢለን እዘን ኣዴታትና ሲ፣ ዋላ ምስ ስራሕ እኮ እየ ስራሕካ፣ ንሕና ስረ ለሚድና ሕሰብዮ። ንሕና ከምኡ ኮይና እንዲና ግን፣ ምስ ለመድካዮ ከምዚ ቀሊል ነገር ኮይኑ ዝስማዓካ። ብጣዕሚ፣ ብጣዕሚ። ዋይ፣ ኣፍሮስ ንበይኑ እዩ። ኣፍሮ። ኣፍሮ ኣምፂእልና። እዚኣ ዶ እታ ክትበትክያ? እወ፣ እሳ ቁረፅያ። ክቡራት ተኸታተልትና ትርእይዎ ኣለኹም። በጃ ክዳን ግሪን ቤል እያ ዝገብረለይ ደላ። ክዳነይ ከይረስሕ ኢለ እያ እሳስ። የቐንየለይ ቲታ ሓፍተይ፣ ክብረት ሃብኪ። ከም ግሪን ባለ ሕሰብ እያ። እዋ፣ ግሪን ባለ እምበር እዚኣ ደኣ ልዕሊ ግሪን ባለ ከማን። እ? ሕጂ እንታይ ኢና ክንገብር? ሕጂ እዚ መንፍሒ ጌርና፣ እዋ። ነፊሕና፣ እዚ ሓዊ ጌርና፣ እቲ ጨጉራ መታን ክኸይድ። በቃ። ሓዊ ክንገብር። ሓረ፣ እሺ፣ ጸገም የለን። ጸልኪ። ሓረ። ኣና እዚአን ግዳ ጽርኸውን ክጸንሕ እየ ቁሩብ። ሓደ ክልተ ብኢደይ ድኽእለን። ዋ፣ ኣሜ፣ ጸርያ ዶ ጸኒሓ? ወጸርያ፣ ጸርያ። ኣጽሪኽያ። ሕጂ እዚ ንሕና እኳ ተኣሽሙ ስለ ዘይብልና፣ ኣዴታትና እኮ ብኣፈን እንድየን ዝገብራ። እዎ። ንሕና ግን ከምኣ ብዙሕ ስለ ዘይንኽእላ፣ እዎ። በዚኣ ስትሮ ጌርና ስትሮ። ክንነፍሓ ኢና ማለት እዩ። እዚኣ እምበር ጽብቕቲ ሜላ። ኣብ ብዙሕ ካብ ፒሮ ገለ ኢኻ ትርኢ እሞኒ፣ ኣነ ከዓ ዕሽክ ፒሮ ደኣ፣ ንዓና ነጽያ ጸኒሐ። ጽብቕቲ እምበር እዚኣ። ክቡራት ተዓዘብትና፣ ከም ትርእይዎ ዘለኹም፣ ኣብ ካልእ ቦታታት ብፒሮ፣ ብዝተፈላለየ ብኣፈን፣ ኣዴታትና እሞ ኸዓ ብኣፈን እየን ዝነፍሕኦ ነይረን። ሕጂ ግን ምስ ምዕባለ፣ ምስ ናይ ኣስመራ ምቕማጥ፣ ስትሮው ጌርና ኢና ንነፍሓ ነዛ ደርሆ። ቲቲ ከም ዝበለትና፣ በዚኣ እየ ገይረ እየ ዝጥቀም እያ ኢላትና። ሎማዓንቲ ኸዓ በታ ቲቲ ትጥቀማ እየ ገይረ ክሰርሕ ኩላ ማለት እዩ። ጽብቕቲ ኣገባብ እያ እዚኣ ኸዓ። ጽማቕ ትሰቲ ከም ዘለኻ። ጽማቕ፣ እዋ። ክንነፍሓ ዶ እሞ ሕጂ? እንታይ ደኣ? ነፊሓ ኣላ፣ ቀሪብኪ ኣስላፋ በጺሕኪ ኣለኺ። ኣጆኺ። እዋ፣ ኣዴታትናስ ናይ ብሓቂ እቲ ብኣፈንስ ከመይ ገይረን እየን ዝነፍሕኦ ነይረን እንዳ። እስኺ በዚኣ ተጨነቂ። ነፊሓ ኣላ። ኦይ፣ ኩላ ነፊሕክያ፣ ጽብቕቲ። ዋ፣ ኣታ ኣነ እኳ ከምዚኣ ገይረ ነፊሐ ዘይፈልጥ። ውይ፣ ውይ፣ ናይ ብሓቂ ጽቡቕ ነፊሕክያ። ኣጆኺ፣ ቀሪብኪ። ከምዚኣ ተተነፊሓ እያ ኸዓ እታ ጨጉራ ትኸይድ። እዋይ፣ ጽብቕቲ፣ ኣጆኺ። ወዲእና ኢና ሕጂ ናይ ቆርበት ጉዳይ። ይኣኽላ ዶ? ንስኺ ሓዚ፣ ኣነ ክንደልኪ። በቃ፣ ሕጂ ጽቡቕቲ ጌርኪ ኣለኺ። ሕጂ ኣነ ሓዊ እዚኣ ክሕዘልኪ እየ። ንስኺ ተኣሽሙ ትገብሪ ማለት እዩ። ሕጂ ኣብ ኣስመራ ኮይነ እምበር፣ እዚኣ ሓዊ ኸዓ ከምዚ ኣብ ጻሕሊ ድመስል ገይረን፣ ሓሰር ገይረን እየን ደንድና። ጽቡቕ እዩ ኸዓ እሱ። ሕጂ ሓፍ ኣብልያ እዚኣ፣ ትትኪ ከይለግቦ መታ። ኣጆኺ። ነተን ጨጉሪ ንምባል እንድየን እዚኤን? እዋ። እዋ። ትሪም ኢኺ ቢልክያ፣ ጽቡቕ ኢኺ ኩዕሶ ጌርኪ። ጽቡቕ ዶ ኸይዳ? ጽቡቕቲ ኸይዳ። መንቀርቀር ገይራ እያ ትሕዘለይ ደላ። ትርእይዎ ኣለኹም ኢኹም። እዋይ፣ ነዲድኪ ዶ? ኖ፣ ኖ፣ እዚኣ ክልዕላ ኢለ እየ፣ ከይትነደና። እዋ፣ ሓቅኺ። ክቡራት ተኸታተልትና፣ ንሕና ትርእዩና ኣለኹም፣ ከምዚኣ ኢና ንጥቀም ዘለና። እተን ካልኦት ኣሕዋትና ኸዓ ከመይ ትጥቀማ መቸም ኣብ ቦታ ኮመንት፣ እዋ፣ ኣብ ቦታ ኮመንት ትጽሕፋልና እንዴ። እዋ። ሕጂ ወዲኣ ኣላ መስለኒ። እንታይ ተርፋ ሕጂ? በቃ፣ ከምኣ ጌርና ሕጂ ተኣሽሙ ንገብሮ ኢና። እንታይ? እዚ ተቆርበታ ንቀልጣ። ንቀልጣ ኢና። እዋይ፣ ኩዕሾ ተቐይራ በሊ። ከይጠፍእና ጎማ ስለ ዝኾነ ከይነደና እዋ፣ ክንገብሮ ኢና። ሓራይ። ከተማ ረኣይዋ ኢኹም ክቡራት ተኸታተልትና። ከመይ ከም ትገብር። ደርሆ ተመሊጣ፣ ተጸልያ። መቸም ብኣፍካ ተሪፉ ከም ጽማቕ ብስትሮ። ጽቡቕቲ ስታይ እዚኣ ኸኣ። ብሓፈሻ ኣብ ኣሜሪካ፣ ኣብ ኤውሮጳ፣ ኣብ ዝተፈላለየ ዓድታት ዘለኽን ከስከ ብምንታይ ትጥቀማ? ኣብ ቦታ ኮመንት ጽሒፍክን ንገራኒ ኢኽን። ጽበየክን እየ። ቲታ ሓፍትና እኮ ከም ዘርኣየትና፣ ከምዛ ዝረኣኹማ ብስትሮ እያ። ሕጂ እንታይ ኢና ክንገብር ቲታ ሓፍተይ? ሕጂ ዮኪ መዓረይ እታ ቆርበታ ክንኣልያ ኢና ማለት እዩ። እዚኣ? እወ። ከመይ ኢና ክንገብራ? እዚኣ ቆርበታ መጀመርያ እዚኣ እግራ እሞ እዚኣ ኢልና ክንቆርጻ? መጀመርያ። ሓር። ብኢድ ጌርኪ ቅድም ብኢደይ? እወ፣ ብኢድ ጌርኪ ከምኡ ስብር ኣብልያ። እዋ፣ ተሰይሩ ምስኪን። ሽዑ ብኻራ ክንቆርጻ ኢና። ሓር። ንምስባር ጥራይ። ሕጂ እንታይ ንገብር? ሕጂ ቆርበታ ክነውጻ ኢና። ቤን ከመይ ክጅምር ሕጂ? ሕጂ ወላ ብዝኾነ ወላ በዚ ናይ ጎረሮ ቆርበታ። በዚኣ? እወ። ሽዑ ብኢድክ እንዳቐጸልኪ ኢኺ ትኸዲ። ኩላ ግን ብኻራ ኣይኮንክን ትገብሪ። ሓር። ሕጂ ቆርበት እኳ ጥዕምቲ እንድያ፣ እቲ ብዙሕ ግዜ ቀደም እያ ትብላዕ ነይራ እምበር፣ ሕጂ እኳ ኩሉ ሰብ እንዳጸልኣ ስለ ዝኸይድ ዘሎ፣ ሓውሲ ኣይትብላዕን እያ። ሕጂ ክንጉሕፋ ኢና ማለት እየ። ሕጂ ሓደ ሓደ ግዜ ብዙሕ ሰብ ይጥቀመላ እዩ፣ ገሊኡ ኸዓ እታ ክስራሕ ከላ እታ ዘይት ኣብኣ ስለ ትተርፍ፣ እታ ስብሒ እውን ኣብኡ ስለ ዘላ። ክቡራት ተኸታተልትና፣ ዘረባ ስለ ንሕውስ ዘለና፣ ወዮ ደርሆ ከዓ ዝሒላ ጸኒሓትና። ሕጂ ሓውስ ብኻራ ኢና እታ ቆርበት ክነውፅእ። ነገሩ ደሓን እታ ቆርበት ብዙሕ ስለ ዘይንበልዓ፣ ወላ ተተበታተኽ እታ ቆርበት ደሓን እዩ። ምኽንያቱ ብዙሕ ሰብ፣ ገሊኡ ሰብ ዝበልዓ ኣሎ፣ ገሊኡ ሰብ ከዓ ዝገድፋ ኣሎ። ሕጂ ከም ኣነ ከዓ ዳርጋ እዚኣ ቆርበት ብዙሕ ኣይበልዓን ኢና ንሕና ማለት እዩ። ሃብ፣ ሃብ፣ ከውፅአልኪ። ተሪራ እንድያ። ተሪራ ክንዛረብ ክንብል። እዚኣ ከምዛ ናይ ኣውደ ኣመት ናይ ቆልዓ ክዳን ክትገብረሎም ከለኻ ከምኣ ኮይና ኣላ። እዋይ። እዚኣ ምንታይ ኮይና ደሓን ከራ። እሞ እዛ ቆርበት እንድሕር ንኣልያ ኮይናሲ፣ እዛ ሓውን ገለንሲ መሊእልና ነይሩ። እሞ እታ ኣሽሙ እንድያ ብዘይ ከምኣ ከዓ እታ ባህሊ ድያ? እታ ባህሊሲ ኣይትምቅርን እያ። እወ፣ ሓቂ። ምክንያቱሲ ኩሉ ሰብ ከምዚ ገይሩ ይድርብያ ማለትሲ ኣይኮነን። እወ፣ ድበልዓስ ኣሎ። እወ፣ ድበልዓ ኣሎ። ከተርእይኒ ዝመፀኹስ ንዓኺ ናብ ስራሕ እትየኪ በቃ። እዋ፣ ከነርእዮም ተዓዘብትና ክንብል ኢና በዝሒልና። ተዝሒላ። ተዝሒላ ከዓ እኹልና ረኣያ ከምዚኣ ከም ትገብር። ደርሆ ዕላል ኣይትፈቱን እያ። እዎ። ተጀሚርካ ስልካ ኢኻ ትሰርሓ። ክዝሕል እዩ። ትዝሕል ተኾይና ከምዚኣ እያ ትገብረካ። ሕጂ ደሓን ፀገም የብልናን፣ ቀሪብና ኢና። ክቡራት ተኸታተልትና ትርእይዎ ኣለኹም ኢኹም። ንዓኹም ተረዲእኩም ክኸውን ተስፋ ንገብር፣ መግለፂ ናባኹም ክንገብር። ወዮ ደርሆ ከዓ ሃዲማ ፀኒሓ። እዚኣ ከዓ መዓኮርያ። እዎ። ኣይተድልየናን እያ። ኣይተድልየናን እያ። እዎ። ትጓሓፍ እያ። ትጓሓፍ እያ። እዎ። እንጂ ቀሪብና ኢና ኣጆኺ። በቃ ሕጂ ደኣ ብሰለፋ እያ ክትጅምር። ሕጂ እዚኣ ሰለፋ ናብ ክልተ። ከምዚኣ ጌርና? እወ። እወ። ሕጂ ካራ ጌርኪ ተኣሽሙ ትገብሪ። ካብዚኣ ዲኻ? እወ። ቆርጻ? እወ፣ ካራ። እወ፣ ኢድኪ ግን ቀስ በሊ። ሕራይ። ተላማዲት ምዃን ከዓ ተኣሽሙ እንድገብረካ። ሓቂ ክንዲኺ። ዋ፣ ግን እዚኣሲ ተላማዲት ጥራይ ዲኺ ናብዚ ገጽኩም ትበሊ? እዚ ምክንያቱሲ ኩላ ኣኽኢልክያ። ኩላ ኣኽኢልክያ። ሕጂ ነዚኣ ኣብዚኣ። ቁጽሪ ከዓ ከይተጉድልና። ሕራይ፣ ክንደይና ንበጽሕ ዘለና እሞ? ኦይ፣ ደሓን ኢኺ። ኪልክያ ኢኺ። ጣዕጣዕ ተብልያ ኣለኺ። ደሓን እዩ መቸም። ፍትና እንታይ ደኣ? ኣይኮንክን፣ ጽቡቕ ኣለኺ። ናብዚ ገጽ ክንመጻ። ኣርባዕተ ቁጽሪ በጺሐ ኣለኺ። ኣርባዕተ ዶ በጺሐ ኣለኹ? ሰለፍ። እወ። እግሪ። እግሪ። በጺሕና ኣለና ማለት እዩ። ሕራይ እምበኣር። ክልተ ሰለፍ፣ ክልተ እግሪ። መንገብገብ ካብዚኣ ኢና ንቆርጻ? እወ። ኖ፣ ኖ፣ እዚኣ እምበር። ካብዚኣ? እሳ መንገብገብ እያ። እቲ ናይና። ደርሆሲ ሓቂ ሓማት ትፍትነ ትበሃል። እሞ ከባድ እያ ሓቂ። ካብ ደርሆ ትኸብድ ስለ ዘይላስ ግድን እያ ሓማት ከኣ። እዚኣ መልሓጭ ከኣ ከምዚ ኣብዚ ኣላታ እንዳ ምልክት ኣብዚ ታሽሙ ትገብሪ ኢኺ። እወ። እዚኣ ሕጂ ናይ ነብሲ ወከፍ ተኣሽመአን፣ እዚ ምሽ ሰለፍ እግሪ፣ እዚኣ መንገብገብ ኢልና ኣለና፣ እዚኣ ከዓ መልሓጫ ነናተን ኣለወን ማለት እዩ። እዚኣ ካልኣይቲ ከዓ ከምኣ ማለት እዩ። ሕጂ ምልክት ኣውፅኤልኪ ኣለኹ። ከምዚ ጌርኪ ስሕብ ኣቢልኪ ኣብቲኣ። ፅቡቅ ኣለኹ? እዎ፣ ፅቡቅ ኣለኺ፣ ግበሪ። በዚ ኸይዳ ኢለ። ኖ፣ ኖ፣ ፅቡቅ ኣለኺ። ከመይ እያ ትኸይድ? ዋይ፣ መትሓዚ ኸ የብላን ደርሆይስ። ኣቲ ሕጂ ኣውፅእ ኣቢልኪ ከምዚኣ ፅንሒ። ፅንሒ። ከምዚ ኣውፅእ ኣቢልኪ ከምዚኣ ክትገብርያ። ንምንታይ ማለት እዩ ሕጂ እዚኣ? እዋ፣ እንታይ ምዃና እኮ ኣይፈልጣን እየ፣ ግን ከምኣ ትርፍ። ኣጆኺ። ካራ ሕግዘኪ፣ እዚ ሒላ እንድያ ኮይና። ካራ ገይረ ሕግዘኪ። በቃ፣ መልእያ። ኣጆኺ። በቃ፣ ከምኣ ትገብሪ፣ ከምኣ ጌርኪ ክረምያ ሕጂ። ከምዚኣ? እወ። ጽብቕቲ። ሕጂ እዚኣ ፈረሰኛ ከዓ ትበሃል። እወ፣ ፈረሰኛ። እዚኣ ንሰብኣይ ትወሃብ። ትወሃብ። ከመይ እዮም ግን እዚኣስ፣ ወላ ሓንቲ ከዓ ስጋ ከዓ እኮ ውሕድቲ እያ ስጋ። ስጋ የብላን። ጽንሒ እዚኣ ትፈንያ እየ ክኸርና። ተዓዘብትና ትርእይዎ ኣለኹም ኢኹም ውሕልነቱ ገሊኡን ትርእይዎ ኣለኹም ኢኹም። ነዛ ደርሆ ንዓይ እኮ ምትሓዝ ኣብያት ንባዕላ እያ ገይራታ። ጌርኪ ተውፅያ ማለት እዩ። ሒላ ኮይና እምበር ደርሆስ ደርሆ እያ ነይራ ሓቂ ስራሕ። ከምዚኣ ጌርኪ ተውፅያ። ካራ ዶ ክንውስኸላ? እዋይ፣ ኣቤት ሓይሊ። እዚኣ ከዓ ፈረሰኛ። ፈረሰኛ። ክንደይ በፂሕና ኣለና ማለት እዩ ሕጂ? ቀሪብና ኢና ክንቆፅር ኣለና። እወ። እዚ ሕጂ ነውፅኦ ዶ? እወ፣ እሱ ውፅኦ ሕጂ። እዚኣ ጎረሮ ክንቆርፃ። እወ። እዚኣ ከብዲ እያ፣ ገሊኡ ሰብ ድበልዓ ኣሎ። ገሊኡ ይበልዓ ኣሎ። ከመይ ክስ ክትበልዓ ዲኺ? ኣነ ይበልዓኒ። ኣይትፈትውያን? ሓቅኺ ኢኺ። ኣይበልዓኒ። እዚአን ረሳሓት ከዓ ከምዚ ጌርና ነውፅአና ማለት እዩ። ሽዑ እቲ ሓቋ ጥረ ተርፍ። እዚ መዓንጣ ገለ። እዚ መዓንጣ ክትበልዒ ዲኺ? ኣይበልዕን። እዚ ኩሉ ሰብ እዩ ከማን ዘይበልዖ። መዓንጣ እምበር ቀንዲ። ሕረ። እንታይ ገብረልኪ? እዚኣ ክነውፅኣ። ሕረ። ኩሉ ሰብ እዩ ዘይበልዓ። መዓንጣ እንደዳቐ ዶ ክትብላዕ ነይርዋ ሰብ መዓንጣ። እዚኣ ሕቖ ኣብ ክልተ ተኣሽሙ ግብራ ኣብልያ። እዚኣ ደ? ቆርፃ በዚ ምሽ? እዚኣ እዎ። እዚኣ ሕቖ ከምዚ ጌርና። ንሰብራ ዲና? ሰብረልካ። ሓራይ። እሳ ክልተ ሴርና ሽዑ ናብ ምሕፃብና ንኣቱ ማለት እዩ። ተሪራ ደርሆሲ። እዚኣ ኸዓ ናሃለት ጭንጭራ፣ ጭንጭራ ትፈትው ናሃለትልኩም። እጂ ረስሓት ኣብዚኣ ከይኣትወና ዮኪ ማዕረ ናብዚ ገጽ ክግበር እዩ። ኩላ ረስሓት እንደስ ኣብዚ ግበር እያ። ዝያዳ ሕጂ መበል 12 ክትከውን? ኮነት ዝያዳ ሳክ ተወሳኺት እያ ዶ? ተወሳኺት እያ። እተን ዓበይቲ እየን 12። እዚኣ ረስሓት ጥረ እያ። ከምኡ ጌርክ ምስ ኣውፃእኽያ እዚኣ ክትልዕል እያ። እዚኣ ኣብ ላዕሊ ዘለሳ። እሳ ቅልጥ ኢላ ክትከይድ እያ። እዚኣ ዶ? መታቲራ ተወዲኣ እያ። ምሕፃብ ጥራይ ትተርፈና። እንዳሓፀብና፣ እዋ፣ ተኣሽሙ እንዳገበርና። ክስታይ እንዳኣለና። በዚኣ ድማ ንጅምር። ኣረ፣ እሳ ሕጂ መልሓጨ። እዋ። እዚኣስ ፅሪቲ እያ ይብላ እንደኾነ። እዋ፣ መልሓጭ ኩሉ ሳዕ እኳ ፅሪቲ እያ። እሳ ኸዓ እግሪ እያ። እዚአን ብሓንሳብ ቁፀራ ወይስ ብሓንቲ ድየን ብክልተ ቁፀራ? ብክልተ እየን። ብክልተ ድየን ቁፀራ፣ በብናተን እምበር። ክልተ እየን ምጆ? ክልተ። እቲ ዝዓበየ ክን ሓውራ ብኻራ ክንገብሮ ንኽእል ኢና። እዚ ክስታይ ድኾነ ኢና ንልግሶ ዘለና ምሽ? ረስሓቱ ከምዚ ነዚ ዓይነት ከምዚ ንፋጥ ዓይነት ከምዚ መለግለግ ስለ ዝብል፣ ምስኡ ከዓ ካራ እንዳገበርና ከምዚ ክትገብሪ ኢኺ ኢልክ ጌርኪ። ከምኡ ትገብሪ ኢኺ። ተኣሽሙ ከይህልዎ። ፅሩይ ደሎ ደርሆና ስጋ ሕጂ። እዋ፣ ደርሆ ከዓ ምክንያቱ ሰብ በዚኣ ተኣሽሙ ይገብረካ እዩ። ይመዝነካ እዩ ዶ? እዋ፣ ምክንያቱ ንክቡር ጋሻ ንገለ ኢኻ ተቕርቦ። እዋ፣ ንመርዓ፣ ኣብ መርዓ ገለ እንዲኻ ዝበዝሐ ኣውደ ኣመት ከም ዝኾነ ፍሉይ ኣጋጣሚ ገለ እንዲኻ ተቕርባ። ብፍላይ ከዓ እንዳ ሕፅኖት ማለት እዩ። ሕጂ ኣብ እንዳ ሕፅኖት ብፍላይ ኣብ ሃገረሰብ እዋ። ስቕ ኢሎም ተቐዳዲሞም ኣይበልዕዋን እዮም። እተን ዓፅሚ ኩለን እዮም ዝቆፅርወን። እዋ፣ እዎ፣ እዚኣ ግን ኣይ። ደርሆ ተኣሽሙ፣ እታ ደርሆ ኣካላታ እዋ። 12 ደርሆ ተደይብላ ስቕ ኢሎም ኣይቀበሉኻን እዮም። ስቕ ኢሎም ኣበይ ኣላ ኣይቀበሉኻን ሓንቲ? ማለት እዩ። እዋ። ተጠንቂቕካ ኢኻ ትገብሮ። ምቕባል በልኻ ያቡና እዞም ተዓዘብትና ኸዓ ቆፂርና ንቦም። እዋ፣ ሕጂ ኣብ ምንታይ ኢኻ ከም ዝጋገ ወይ እዋ። ተደሪብካ ከይትበትከን እዋ። ወይ ከዓ ኣብ ገለ ምስ ማይ ገለ ከይትኽዕዋ ተጠንቂቕካ ተኣሽሙ ትገብራ ማለት እዩ። እና እዋ። መዓት ስራሕ እዩ ዘለዋ ደርሆ። ብጣዕሚ። እዋ። ደሓር ከምዚ ምስ ገበርካ ከዓ ክተፅርያ ማረ እዩ ፅሬት ደድልያ። እዋ። ፅሬት ሕጂ ብጣዕሚ ይደሊ። እዋ። ከመይ ኢኹም? ማይ ፅቡቅ ኣለኹም? ኖ፣ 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 ማይ ኣይትሸገር፣ ፀገም፣ ማይ ፀገም የብልናን። እዋ። እንደገና ከዓ ለንቅነ ከዓ መዓት ፅቡቅ ክራማት እዩ ዘሎ። ክራማት ግደፍዮ። መዓት ማይ፣ ዲ ሓሰብናዮ፣ መዓት ዘሎ ቅድሚ ቅድሚያ። ሕጂ ማይ ዳሕና ነው፣ ሽግር የለን። ሓረስቶትና ፅቡቅ እንድሒ ረኺቦም፣ ማይ እዋ። ተሃሪሞም፣ ፅቡቅ ዘራእቲ፣ ስገምና፣ ኣሕምልትና፣ ኩሉ ነገር ካብኦም ስለ ንረክብ ከዓ ዝያዳ እሶም ማይ ክረኽቡልና፣ ፍርያቶም፣ ተኣሽሙ ክገብረልና ከዓ ክበዝሓልና። ክበዝሓሎም ደሎ። እንታይ ደኣ፣ ኣብኦም እንዲ ተስፋና ኣብ ትሕቲ ካብ እግዚኣብሔር። ደርሆ እኮ ኣብ ዝተፈላለየ በዓላት ወይ ዝተፈላለየ ገለ ኣጋጣሚ ኢኻ ትጥቀመሉ እምበር፣ እዋ። ናብ ሓምሊ፣ ናብ ሽሮ፣ ናብ ቅጫ ስገም እንታይ ደኣ? ገለ እዩ ተመሊሱ ዘሎ ግድን። ዝበዝሐ ሰብ ማለት እዩ። ዋላ ካባይ ጀሚርካ ኣነ ከማን ሕጂ ምሳኹም ሎማዓንቲ ክበልዕ እምበር። ኣይትበልዕን። እዋይ፣ እሞ ሎማዓንቲ ነስሕተኪና ማለት እዩ። ሕጂ ምሳኹም ግን ነይረ ነይረ ጥራይ ኢና ንጥቀመላ ማለት እዩ። እምበር ርእየ እንዴ፣ እቲ ቅርቦት ክሲ ስገም፣ ቅጫ ስገም ገለ ርእየ እሞ፣ ከምዚ ባህላዊ ምሽ ኣሎ፣ ብዛ ዓድታት ሕጂ ከምኡ ፍታ ክኸይድ ከለኹ ሲ ከምኡ እየ እንዳቕርባልካ፣ ቅጫ ስገም፣ ቆሎ ገለ እየ እንዳቕርባልካ። ሕጂ ርኢ ምስ ኣበልኮስ፣ እዋ። እዋ፣ ሎሚ ተቐይሩ እዩ። እዋ። ናቲ ኩሉ ሰብ ናብ ተኣሽሙ መግቢ ኣትዩ፣ ናብ ጥዕንኡ ክሕሉ እንዳበለ፣ ናብ ባህላዊ መግብታት እዩ ዝኣቱ ዘሎ። ሓቁ፣ እንታይ ደኣ? ኣሕምልቲ ናብ ካብ ዝተኣሽሙ ኸዓ፣ በዓል ስገም ገለ ኸዓ ዝያዳ ተኣሽሙ ኮይኑ ተመራፂ ኮይኑ ኣሎ ማለት እዩ። እቲ ፊኖ ገለ እናተፀልአ ስለ ዝኸይድ ዘሎ፣ ሕጂ እቲ ንጥቀመሉስ ናብ ስገምን ናብ ካልእን ተቐይሩ ኣሎ። ምክንያቱ ኣብ ዓድና ኸዓ ኣሎ ከምዚ። ኣብ ኢድና ስለ ዘሎ። ምሳና ስለ ዘሎ፣ ሕጂ ዝያዳ ንጥቀመሉ ኣለና ማለት እዩ። ዝበዝሐ ሰብሲ ከምኡ እዩ ዝጥቀም ሕጂ ማለት እዩ። ሓቂ፣ ሓቂ። ወዲእና ዶ ሕጂ ራብዐይቲ ጌርና? ሕጂ ናይ መወዳእታና እያ። ቀሪብኪ ኢኺ። እዚኣ ምስ ገበርና፣ ጨውን ለሚንን ጌርና፣ ሓንሳብ ፀብሕና ስጋዕ ንቐልዎ። እወ። ተኣሽሙ ክንገብራ ኢና። ከነጽንሓ ኢና ማለት እዩ። እዚኣ እንቆራርጻ ወላስ ከማት? እወ፣ ክንቆርጻ እምበር ኣብ ክልተ። እዚኣ ጎረሮ ከዓ ብዙሕ ሰብ ስለ ዝደልያ፣ እወ። ኣብ ሓንቲ ተኾንያ ኣብ ክልተ ኢና ንቆርጻ። ኣብ ክልተ ወይ ኣብ ሰለስተ ማለት እዩ። እወ። ሓጺሩ ጎረሮ። ክሳደይ ሓዘን ጸኒሑ። ክሳደይ ሓዘን፣ እወ። ላይ ሕጂ። እወ፣ ሕጂ ማይ ቀይርና ጨውን ለሚንን ክንገብረላ ኢና። ተዓዘብትና ወዲና ኢና ምሾ? እወ፣ ሕጂ ወዲና ኢና። እሞ ተዓዘብትና ደርሆና ሓጺብና ወዲና ኣለና። ሕጂ ድማ ለሚንን ጨውን ጌርና ክሳብ ሽጉርትና ንመትር ንቐላሉ ክነጽንሓ ኢና። ኦርተ ኢላትንላ። እሞ ከመይ ተሃዊኽኩም ዶ ኣለኹም? ወላ እኔ ተሃዊኾ ዘለኹ ንኽበልዕ ንኺድ ዶ? ንሕና ይኾነና። ሕጂ ናብ ክሽነና ንዕና። ሕራይ። ክቡራት ተዓዘብትና ትርእዩና ኣለኹም። ሕጂ ኣብ ክሽና ኢና ኣቲና ዘለና። ክሽና ራእይዎ ጽፎትን ገሊኡን ደስ ክብለካ መዓት። ሕጂ ሽጉርቲ ኢና ንመትር፣ ስልስና ኢና ክንገብር ማለት እዩ። ሓቂ? እወ፣ ሽጉርቲ። ሕጂ ባዕለይ ንመትረልኪ ሽጉርቲ ደርሆ ዳርጋ ባዕልኺ እንዲኺ ጌርክያ ኩላ። እሞ ቅርፈልክ ዶ ሽጉርቲ ኣነኸ? ሕራይ። ክሽነኻ ደስ ክብለካ። መራ። የቐኔልና፣ የቐኔልና። ኩሉ ካራ በሊሕ፣ ወላ መምተሪ ሽጉርቲ ከይተረፈ። ጽቡቕ እንታይ ደኣ። ብጣዕሚ በቃ ደስ ዝብለካ ክሽነ፣ ብጣዕሚ ጽፉፍ። ክቡራት ተዓዘብትና ብጣዕሚ ኣድንቑለይ ብሽመይ እስከ ትርእይዎ ኣለኹም ደስ ክብለካ ማለት። የቐኔለይ ሓፍተይ። ከመይ ኣለኹ መደብ? ትሞትራ ኣለኹን ዶ ተን ትሰርሓ ዘለኽን? ኣቀዳዳም ገሊኹን እኮ ቀዲምክና ወዲኽን ትኾና። ወቀድማ ናይ ገሊአን ደኣ። ገሊአን ከኣ ከምዚ ናትና ከኣኒ ዳዕለላ ዝሰርሓ ከኣ ከምዚ ናትና እዩ ግን ጥዑም ዳዕለልካ። እዎ፣ ናይ ብሓቂ። ናይ ብሓቂ። ዋ። ኢድካ እንዳመተርካ። ዳዕለልካ ዳተዘናጋዕካ እምበር። ዓይንኺ ሽጉርቲ ከመይ ኢኺ፣ ደሓን ዲኺ? ደሓን እየ። ተበዚሑ ክጅምረኒ እዩ፣ ምንባዕ ኣይተርፈንን እንዲ። ኣብዚኣ ጨው ክደሓን፣ ኣብዚኣ ከምዚኣ ትግበር እሞ፣ ኣብዚኣ ክገብረልኪ። ግበርለይ እስከ። እዋ፣ ሓቂ ክንዲኺ። ዝያዳ ደቂ ተባዕትዮ እዮም ዓይኒ ደይክእሉ። ወላ እስኺ ትኽእልኒ ክርእየክል። ኣታ ደገ ጽሕ እንታይ ገበርክ ደኣ እሞ? ደሓን፣ ደሓን፣ ጸገም የለን። ጸገም የለን። እዋይ። ሽጉርቲ ሓያል እዩ ብሓቂ። ብጣዕሚ፣ ብጣዕሚ። እቲ ኣነ ይነብዕን እየ ዝብል ብሽጉርቲ እዩ ዝነብዕ። ዋ፣ ሽጉርቲ ብጣዕሚ ሓያል እያ። ከመይ የፍርዮ ኣለኹ ደ? ኖ፣ ኖ፣ ጽቡቕ ትጌርካ። ጽቡቕ ኣሎ? ዋ። ማሽን ከማን ኣብዛ ናትኪ ዋጋ የብላ። እዋ፣ እንታይ ትብለኻ ኣቲ ቲቲ? ጽቡቕ፣ ጽቡቕ። ክንደይ ኢና ክንመትር? ሽጉርቲ ደሓን ከከም ተኣሽሙ እንድዩ። ንሓንቲ ደርሆ ግን ዕብይ ዕብይ ዝበላ ጌርካ ኣርባዕተ ሓሙሽተ ትኣኽላ እያ። ሽጉርቲ ተበዚሕዎ ከዓ ቁሩብ ከምዚ ናይ ምምቃር ባህሪ ስለ ዘለዎ ኣርባዕተ ሽጉርቲ ትኣኽለና እያ። ኣርባዕተ ደኣ። ጥራይ ጽቡቕ ጌርካ። ኢዳ ክኸውን እዩ ኣርባዕተ ደኣ። እወ። ኣብ ሓንቲ ክንዲ ዝነባዕኹ። ዋልተ በጺሐ ከለኹ ደሓን ኣጆኺ። እስኺ ዝበልክና ክንከይድና፣ ተዓዘብትና ኸዓ ክንደይ ይገብራ ነናተን ርእይቶ ክህባና እየን፣ ኩለን ደቂ ኣንስትዮ ማለት እዩ። እወ። ገሊኡ ሽጉርቲ ዝፈቱ ኣሎ፣ ዘይፈቱ ኣሎ። ሕጂ ሽጉርትና ዮርካቤል መቲራ ወዲኣታ ኣላ። ድስትና ተቐሪባ ኣላ። ጋዝና ዝተወሊዓ ኣላ። ካብ ክርቢት ቁሩብ ምዕብል ዝበለት እያ። ሕጂ ሽጉርትና እንዳቀለና ጽቡቕ። ፈቲተይ ቀሪባ ዶ? ዋው! ዘራ ኸይዳ ሽጉርትና ረኣይዋ ተቐልያ። በሲላ እያ። በሲላ። ጋዝ ከኣ ስለ ዝኾነ ስሉጥ እዩ። እወ፣ እወ፣ ስልጥቲ እያ። እታ ድስቲ ኸኣ ዳርጋ ጻሕሊ እያ። እወ፣ እዚኣ እኳ ደሓር ናህና ዳርጋ ጻሕሊ እንድያ። እወ። ግን ኣዴታትና እኳ ኣብ ከምዚ እቶን ናይ መጎጎ ምሽ ኣሎ። ናይ መጎጎ ኣላ፣ ናይ ቅጫ ናይ መቑሎ ንበይና ኣላ፣ ኣብ ማእኸል ከኣ ናይ ጻሕሊ ኮፍ መበሊት ኣላ። ሕጂ ኣብኣ ገይረን እንድየን ዝሰርሓኣ ነይረን። እዚ ዕንጨቲ ገይረን እየን ዝሰርሓኣ ኮፍ ኢለን ነይረን፣ ብጻሕሊ ገይረን ማለት እዩ። ሕጂ ንሕና ግን እዚኣ ገዛ ትርእያ ኣለኺ፣ ናይቶም ኣቦታት ስለ ዘይብላ ኣብዚኣ ጋዝ ኮይና እዚ ጠጠው ኢልና ባዕልና ተኣሽሙ ክንገብራ ኢና። እወ ግን ዳርጋ ጻሕሊ በብታይ ዝበሃል እዩ። እወ። በብደረጅኡ እዩ። እወ ከከም ናትካ እዩ። እዚኣ ናይ ከተማ ስለ ዝኾነት ሕጂ እዚ ናይ ብሓቂ እቲ ህይወት እኮ ሓደ እዩ። ማለት እቲ ኣሰራርሓ፣ እቲ ኣገባብ ኩሉ ሓደ እዩ። ቁሩብ ግን ካብቲ ናይ ገጠር፣ እዚ ናይ ከተማ ቅልል ይብል ማለት እዩ። ኩሉ እቲ ዘመን ኣምፅኦ ዝኾነ መሳርሒታት ስለ ዘሎ ማለት እዩ። ኣብኡ ግን እተን ኣዴታትና ናይ ቀደም ዝገብርኦ ዝነበርና ኢና ንፍትኖ ነርና። ኣዝዩ ደስ ትብል። በቃ እዘን ኣዴታትናስ ከመይ ገይረን ሓልፈኦ ነይረን ራእዮ። ከመይ ገይረን እዚ ኩሉ ትክን ገለመለን እሞ ኸዓ ሓደ ሰብ ከይከውን ስድራ ሙሉእ ይምግባ። ብጣዕሚ በቃ ዕድመን ጥዕናን ሃብክን ኣብ ዘዘለኽንኦ ማለት እዩ ኩላትክን ኣዴታትና። ከምኡውን ንቲታ ሓፍተይ ማራ ጽቡቕ ግዜ ዘሕልፍ ዘለኹ ምሳኺ። ብጣዕሚ። እወ፣ ሕጂ ከም ተኣሽሙ እንዲ ንእሽተይ ዘይቲ መመቕለዊ ክንገብረላ ኢና። ደሓር እዚ ጠስሚ ክንገብረላ ኢና። ሕጂ ግን ነታ ድስትና ከይትሕዘና ንእሽተይ ዘይቲ ክንገብረላ ኢና። ትሰምዑ ኣለኹም ኢኹም። ንእሽተይ ዘይቲ መቕለዊ ጌርና፣ ደሓር ድማ ጠስሚ ክንገብረላ ኢና። ዋይ፣ ደርሆ ደኣ ካልእ ነገር ክትከውን ሎማዓንቲ፣ እ? ብፍላይ ከኣ እቶም ናይ ኣዴታትኩም፣ ናይ ኣዴኹም ጥራይ ደይኮነ ከኣ ናይ ሓፍትኹም፣ ናይ ዓባይ ሓፍትኹም፣ ናይ ንእሽተይ ሓፍትኹም ዝለመድኩም ኣሰራርሓ መግቢ ከመይ ኣቕኒኣትኩም ዶ? ወይ ዘኪርኩመን ዶ ንኣሕዋትኩም፣ ነዴታትኩም? እስከ ብሽመይ ሎማዓንቲ ደው ኢልኩም ንኹሎም ነተን ዘዝናፈቕኩምን ከምዚኣ ርእየ እሞ ኣነ ኸዓ ዘኪረክስ ናፊቐኪ በሉለይ እስከ። መቸም ትርእዩና ኣለኹም፣ ዘይቲ ጌርና ንቐልዋ ኣለና ሕጂ። ደሓር ድማ ጽንሕ ኢልና በርበረ ክነእትወላ ኢና። እንዳኸድና ኢና ንሰርሕ ዘለና። እሰይ ኩሉ ትገብሩ ደላ። ኣነ ዛረብ ጥራይ እየ ዘለኹ ሎማዓንቲ። እ? ተሓጋጊዝና፣ ኣነ ግን ገበርኳ። ሽጉርቲ ባዕልኺ መሲልኪ ኣነ የኹሰልኪ ጥራይ ዘለኹ። ብፍላይ ከዓ ጠስሚ ምስ በለሲ እንታይ ዘኪርኩም? ኣዴኹም እንታይ ይዝክሩ? እስከ ኣነ እንታይ ይዝክር? እንጀራ ምስ ስንክት ከላ ማዘርካስ ጠስሚ ጌራ ቃተኛ ትበኩም ከላ። ኣነ ማራ እየ ዝፈቱ። እሳ እንድያ ጽቡቕቲ። ውይ፣ በቃ። መቐረት ዘላታ። ስንክት ከለና ግድን ከምኣ ግበርለይ ይብላ። ማራ እዩ ደስ ዝለኒ። ከምኣ ዘኪርኩማ ዶ? ሓቆም እዮም ምዃን ዝዝከር ኢኻ። ትገብሪ ዶ ገዛ ከምኡ? እወ፣ ንገብር ኢና። ወላ ሕጂ እንጀራ ምስ ሰንከትና፣ እታ ናይ መወዳእታ ንጥቀመላ፣ ብኣ ቃተኛ፣ ኣነ እኮ ብዙሕ ኣይበልዕን እየ ከምኣ፣ ግን ነዞም ደቀይ ከምኣ ገይረ እየ ድህቦም። ቃተኛ ናይ ግድን ኢና ንገብር። ማራ እዩ ደስ ዝብለካ ሓቂ ዘረባ፣ ጥዑም መዓት እዩ ኸዓ። እወ፣ ናይ ብሓቂ። ሰማዕ ጸኒሕኩም ኢኹም ቲቶ ሓፍትና። ብሽመይ እስከ ኣመስግኑለይ ነዛ ሓፍተይ ትርእይዋ ኣለኹም። ጠፊእኺ ኣለኺ ከዓ በልዋ ኢኹም። ትርእይዋ ኣለኹም። ኣነ ጥራይ ስለ ዝብላ ሕጂ ኣይትሰምዓኒ። ንስኹም ደደዊልኩም ሕጂ ጠፊእኺ ክብሉኺ እዮም። ደሓር ከዓ ቲታ ሓፍተይ ስለቲ ኩሉ ዝገበርክለይ ማለት እዩ፣ ዝትገብርለይ ዘለኺ ሓደ ብሓደ እንዳረኣኺ ከም ንእሽተይ ሓፍትኺ ማለት እዩ። ልክዕ ከምቲ ኣዴታትና ዝገብርኦ ንጓለን ኮፍ ኣቢለን ዝምዕዶኣ ዘብላኣ፣ ንስኺ ክትምርዓዊ ኢኺ ሕጂ፣ ጽባሕ ንግሆ መን ክምርዓወኪ ኢና? ኣዴታት ከምኡ ካልያ እንዳበልኪ። እወ፣ ብፍላይ ደርሆ ከዓ ከባድ እያ። ከባድ እያ፣ እወ፣ ሎማዓንቲ ፈቲንናያ ግን። ብሓቂ ግን ደስ ኢልኒ ሎማዓንቲ። ርድኢትክን ኣተሓሕዛኽን፣ እቲ ናይ ዓዲ ኩሉ ኣፍልጦ ኣለኪ፣ ናይ ከተማ ከዓ ከምኡ ኩሉ ኣፍልጦ ኣለኪ። ብጣዕሚ ደስ ኢልኒ ሎማዓንቲ ምሳኺ ምርኻበይ። ጽቡቕ፣ ወላ ኣነ ደስ ኢልኒ እየ ማዕረ። ወላ እዚ ወላ ርድኢት ሃለወካ፣ ወላ ኣፍልጦ ይሃለወካ፣ ግን ከምዚ ነይርካ ነይርካ ከዓ ብፍላይ ከምዚ ደርሆ ከምዚ ፍልይ ዝበለ ኣጋጣሚታት ስለ ትጥቀመሉስ ረሲዕካ እውን ትጸንሕ ስለ ዝኾንካ ሕጂ መጺእካ ከማን ኣዘኻኺርካ። ናይ ብሓቂ። ግን መብዛሕትኡ ግዜ እንታይ ይብሉ እዮም? እወ። ማሲ ወላ ብዙሓት ኣይኹኑ፣ ውሑዳት ገለስ ተዋሰእቲ ብዙሕ ኣይኮናን። እወ። ኣብቲ ፊልም ስለ ዝውዕላ ድዩ እንታይ ሕጂ ክእለት ዘለወን ኣይመስሎን እዩ ዝኾነ ሰብ። እወ፣ ናይ ብሓቂ። ሕጂ ምስ ረኣኹኺ ንዓኺ ኸዓ ልዕሊ ተን ከኣሎ ኮንኪ ጸኒሕኪ ማለት እዩ። እወ፣ ደሓን፣ ደሓን። ማለት ናይ ግድን እዩ ኸዓ ኩሉ ክትክእሎ። ማለት ሲ፣ እወ። እዚ ሰብ ከምኡ መስሎ ክእል እንድዩ። ከምዚ ኣብቲ ፊልም ጥራይ ቀይርካ ትወጽእ ወይ ድማ ከምዚ ጸቢቕካ ክትረአ ወይ ረሲሕካ ክትረአ ገለ ማለት ከምቲ ካራክተር ናይቲ ፊልም ሰብ ክርእየካ ከሎ ከምዚ ማሕበራዊ ናብራ፣ መግቢ ትኽእሊ፣ ገለ ብዙሕ ሰብ ከምኡ ኣይመስሎን እዩ። ግን ንኽእል ኢና ኩልና። ትርእይዋ ኣለኹም፣ ኣከዳድናኣ፣ ኣቋንናኣ፣ ኣታሕዛኣ፣ ኩሉ ነገራ በቃ ጽፍፍቲ ሓፍቲ፣ ጽፍፍቲ ኣደ ኮይና ጸኒሓ ትርእይዋ ኣለኹም። ማርያ ደስ ትብለካ ብሽመይ በቃ። ኣነ ማራ ደስ ኢሉኒ ኣሎ። ሎማዓንቲ ንስኹም ከዓ ደስ ኢሉኩም ክኸውን ተስፋ ይገብር። እስከ ኣተባብዑለይ። እወ፣ እወ፣ የቐንየለይ። ኣመስግኑለይ ከዓ። እሞ በርበረ ክንገብረላ ዶ? እወ፣ ሕጂ ናብ በርበረ ገዝና ኢና ተቐልያ እንድያ። ባዕልኽ ከዓ ኩስያ ምራያ። ሽጉርትና ተቐልያ እንድያ። ሕጂ ባዕለይ ገብረልኪ፣ እስኺ ጥራይ ኣተኣታትውለይ። ባዕለይ ክውሰል ገብረልኪ። ናብዚኣ መቐየርና፣ ስለ ኣብዚኣ ህድእ ኢልና ክትበስለልና ስለ እወ፣ ሽጉርቲ ስለ ዝኾነት ከይተሓረና መታን ኣብቲ ንእሽተይ ጋዝ ጌርና ክንቀልዋ ጸኒሕና። ሕጂ ሽጉርትና ስለ ተቐለወት ግን ናብዚኣ ቀይርና ክሰልጠና መታን። ክሰልጠና ኣብዚኣ። ወረ ገዞም ካሜራማን ክትርእዮም ኣለ። መዓስ ኢኹም ትውዳዩ ዘለዉ? ሃሪፎም እዮም ዘለዉ። በቃ ብመግለጺ ጥራይ። እወ። እወ፣ እንታይ ደኣ? በርበረ ንገብረላ? እወ። ዳርኣና። ኣነ በርበረ ብዙሕ ፈቱ እንዴ፣ ግን ዳርኣና። ሕጂ ኣነ ሰለስተ ማንካ ገይረላ ኣለኹ እንዴ። ሕጂ ርኢና ክንውስኸላ ኢና። እሞ ተዓዘብትና ከመይ ኢኹም? በርበረ ትፈትዉ ዲኹም ወላስ ውሕድ ዝበለ ኢኹም ወይስ ድልኽ ኢኹም ትፈትዉ? ከከም ናትኩም ጌርኩም እስከ ኣብ ገዛኹም ስርሑ ምሳና። ድልኽ ከትጥቀሚ ዲኺ? እወ፣ ንጥቀም ኢና። ሕጂ ጁኳ ሃንደበት ስለ ዝመጸና ኢና እምበር። እወ፣ ኣየዳለኹኹም። ተዳለናን እምበር፣ ዝበዝሐ ግዜ ንደርሆ ኸዓ እሳ ድልኽ እያ ተመቅራ። እወ። ሕጂ ኣብቲ ሓንቲ ጋዝ ከዓ ማይ ውዑይ ክንሰክት እንዲና፣ ማይ ውዑይ ኢና ክንጥበላ። ኣብዚኣ ኸዓ ፀብሕና እንዳበሰለት ከዓ ኣብዚኣ እንቋቑሖ ክንሰክት ኢና ማለት እዩ። ሕራይ። እንቋቑሖና ክትበስለልና። እዚኣ ማይ ውዒቲ ከዓ፣ ማይ ውዒ እንዳንጠብና ኢና። እንዳንጠብና ክንገብረላ። እታ በርበረ እወ። እሞ ክገብር ዶ? ንእሽተይ? በቃ ሰብ ሒልክልኹ። ሕጂ እንቋቑሖ ኣምፂኺ፣ 12 ኢኺ ኣምፂኺ፣ ምሽ? 12 እየ ኣምፂኤ። ኣነስ 12 እዩ ዝግበር ኣብ ደርሆ ኢለ እሞኒ። ከመይ እዩ? ጽቡቕ ኣለኹ ደ? ጽቡቕ ኣለኺ። እዚኣ ከይትስበረና ቀስ ጌርና ነጥፋ ኢና ማለት እዩ። እዋ። እዚኣ እንዳገበርና ስጋዕ ፀብሕና ትበስለልና። እዚ እንዶ እንቋቑሖና ክበስላ እየን ማለት እዩ። ኩሉ ሙሉ ብሓንሳብ። እዋ። ሸሪጥና እዩ። እዋ። ከብሪካ ኣብዚኣ። እዋ። እዋ። ምቕላው እያ ትደሊ እዛ በርበረ። እዋ፣ ብጣዕሚ። እዋ። ከይተሓረና መታን ኢድካ ከይፈለኻ ማይ ውዑይ ተንጥበላ ማለት እዩ። ከምዚኣ ኢኻ ትገብራ። በርበረ ተኣኽላ እያ። እዋ፣ ተኣኽላ እያ ትመስል። ከመይ ይኣኽላ መበሊኺ ሕጂ እንታይ? ብሕብራ ዲኺ? ነዚኣ በርበረ ዶ? እዋ፣ ብሕብራ። ማለትሲ፣ ዳርኣኻ ምሽ ትውስኸላ፣ መጀመርያ እቲ ዓቐን ግምት ስለ ዘለካ፣ ሰለስተ ማንካ ጌርና ኣላ ምሽ? ሽዑ እንዳረኣኻ ከምዚኣ፣ እዚ እንዳወሰኽካ ትገብር። ሕጂ ግን ሕብራ ከምዚኣ ጽብቕቲ ስለ ዘላ። እቲ በርበረ ኸኣ ከይከውን። እዋ። ንሱ ኸኣ ክኸውን ይኽእል እዩ። ሕጂ ከምዚኣ እንዳገበርና ክትሕዝ የብላን። ምናት ተቐርዒኑ ስለ ዘይጥዕም፣ ማይ ውዑይ እንዳንጠብና ከምዚኣ ንገብራ ማለት እዩ። እሞ ተዓዘብትና ክትሰምዕዋ ጸኒሕኩም ኢኹም። ከምቲ ዝበሃል ከኣ ምኽሻን ጥበብ እዩ፣ ኣርቲ እዩ ዝበሃል። እወ። ከምዚ ንሳ ከተርእየና ዝጸንሐት መልክዑ ናይቲ በርበረ፣ ናይቲ ዓይነት ጸብሒ ማለት እዩ፣ ከምኡ እዩ ማለት እዩ። ሕጂ ድማ ትርእይዋ ኣለኹም። እዎ፣ ጽቡቕ ከይዳትልና እያ ዝያዳ። እወ፣ እወ። ሓቃ እያ፣ ልክዕ ጥበብ እዩ ምኽሻን። እወ። ልክዕ ከምኣ ኮይናትልና ኣላ፣ እንቋዕ ኣይትርእይዋ። ሓቅኺ ኢኺ እኮ መዓረይ። ምኽንያቱ ከምዚ ስእልካ ምስራሕ፣ ከም ስእልካ ትሰርሖ ዓይነት መግቢ ኣይኮነን። ብፍላይ ደርሆ ማለት እዩ። ምኽንያቱ ውሕልነት ይደሊ፣ እወ፣ ግድን። ጽባቐ ይደሊ፣ ሕብሪ ይደሊ፣ ማለትሲ ኩሉ ነገር እንዳዓቀንካ እንዳረኣኻ ኢኻ ትገብሮ። ሕጂ ዝያዳ ኸኣ ከምዚኣ ተሰሪሓ ጽቡቕ እንድሕር ሰሪሕካያ ኣብ ኣቀራርባኣ ኸኣ ጽባቐ ኣለዋ ማለት እዩ። ሕጂ ከምኡ እዩ ማለት እዩ። ከምዛ ክትገልጽያ ዝጸናሕክስ እዚ ወላ ጸብሒ ምስራሕሲ ጥበብ፣ ኣርቲ እዩ ወላ እሱ ንባዕሉ። ክእለት እዩ። እወ። ብፍላይ ክትቅርቦ ከለኻ ደስ ዝብለካ፣ እቲ ጻሕሊ ጌርካ ዲኻ ወላ እቲ መኣድኻ ጌርካ እንቋቑሖ ብላዕሊ ጸብለል ክብል ከሎ፣ እወ። ምስቲ ክስታይ ገለ ዘይቲ፣ እወ። ጠስሚ ወይ ፎርማል። ገለ ማራ ደስ ዝብለካ ብጣዕሚ። እዚኣ ጽቡቕቲ ቀልያህልና ኣላ። እወ። ሞቲተይ፣ ክነእትዎ እንዲና? እዋ፣ ሕጂ ደኣ ጸብሕና በሲላ እንድያ፣ ተቐልያ እያ። ሕጂ ካልኣይ ግዜ ኸኣ ኣብዚኣ ኣነ ክሕግዘክሞ፣ ንስኺ እንዳቆጸርኪ ደርሆ ከተእትዊ ማለት እዩ። ሕራይ፣ ሓንቲ እዚኣ፣ ካልኣይቲ ፈረሰኛ፣ ሳልሰይቲ ሕቖ፣ ራብዐይቲ መልሓጭ፣ ከምኣ እውን ሓንቲ ካልኣይቲ። ከምኣ እውን እዚኣ። እዚአን ጎረሮ እየን ሕጂ። እወ፣ እዚአን ሕሳባን እየን። ሽንፍላን እየን። ሽንፍላን። እወ። ወዲእና። ጭንጭራ። ጭንጭራ። እንታይ እያ ትበሃል? ግደ ዛቑናይ? እዋ። ሕጂ ኩለን እቲኽየን ኣለኺ። እታ ምስታ ናይ ግደ ዛቑናይ። እወ፣ ናይ ግደ ዛቑናይ። 12 ኮይነን። 12 መሊኣ ኣላ ማለት እዩ። ሕራይ። ሕጂ ማይ እንዳንጠብና። ሕጂ ክንሽፍ ከድና ዶ? እዋ። ወይስ ሓቢ ዝቐብል? ሕጂ ከምዚኣ ኢላ ኣላ። ሓንሳብ ክንከድና ኢና ስጋብ ትወሃሃድ። ትበስለልና። እዋ። ጸብሕና ከመይ ዝበሰለት ኮይና፣ ጨናኣን ገሊኣን። ናሰይ፣ ኣቲ ክንዲ ደኣ ክትጥዕም እያ ጨናኣ። ጽብቕቲ ኮይና በሲላትልና ኣላ። ረኣይዋ እስከ፣ ግምታትኩም ንስኹም ከኣ ሃቡ፣ ከመይ እያ ረኺብኩማ? ኣነ መቸም ብጨና ጥራይ ዓጊበ እንድየ ዘለኹ። እንቋቑሖና ከኣ በሲሉ ይመስለኒ። በሲላ፣ እንቋቑሖና በሲላ ኣላ። መኣድና ቀሪብና፣ እንቋቑሖና ንቕረፍ ዶ? ንቕረፍ፣ ንዒ፣ ክሕግዘኪ ዶ? ደሓን፣ ኣነ እዚኣ ክቐርፈልኪ። በሊ ጸብሕና ተወዲኣ ኣላ። ከመይ ዝበለት ድራር። ንኻ እንቋቑሖ ቀራሪፈ ጸኒሐ፣ ሕጂ ኮፍ በሊ ኢድካ ሕጽበኪ። እዋ፣ ኣንቲ ሕጽብ እንዲኻ ኢድ። እዋ፣ እንታይ ደኣ ግድን። ኖ፣ ኖ፣ ባዕለይ ክሕጸብ፣ ኣብታ ክሽነ ገይረ። ኣሰይ። ጽቡቕ ዶ ኮይኑላ? እወ። ጽብቕቲ ኮይና ኣላ። ሕግዘኪ ዶ? ሕራይ። ኮይና ዝሰራሕናያ ጸብሒ። ዋው፣ በቃ። ጽብቕቲ። ሕጂ ባዕልኺ ክትጸብሕያ። እዋ። ባዕልኺ ትሰርሕያ። በለ ቅድሚኡ ንቐደም ከይበላና በሊዐን ከኣ ከይብሉና። እዋ፣ ሳስ መልእኽቲ ንቐደም ኩሎም ነዞም ክቡራት ተኸታተልትና። እሞ ክቡራት ተዓዘብትና፣ መቸም ድሕሪ ክንደይ ድኻም፣ ድሕሪ ክንደይ ኩሉ ሙሉ ኣብ መወዳእታ በጺሕና ንሃለና፣ መኣድና ተቐሪብና። ከም ትርእይዎ ዘለኹም ውሕልነታ፣ ጽፈታ፣ ኣሰራርሓኣ፣ ኩሉ ነገር ብጣዕሚ ተደንቕ፣ ብጣዕሚ በቃ ማራ እየ ተገሪመ ዘለኹ። ሎማዓንቲ ማራ ተሓጒሰ፣ ማራ ደስ ኢልኒ። ብሽመይን ብሽምኩምን ኩሉ ሙሉ ጌርኩም ኣብ ቦታ ኮመንት ኣድንቑለይ ኢኹም። በዚ ኣጋጣሚ እዚ ማለት እዩ። ሎማዓንቲ ድማ ብጣዕሚ ተሓጒሰ። ወላ ኣነ ማራ ተሓጒሰ። ምሳኺ ክውዕል ብምኽኣለይ ብዙሕ ነገር ካባኺ ተማሂረ፣ ከሲበ፣ ተሓጒሰ፣ ኩሉ ሙሉ በቃ ብሓፈሻ ማለት እዩ። እዋ። ደስ ኢልኒ። መኣዲ ጠጠው ኣቢልና ዶ ዘረባ ከይነብዝሕ? ደሓን ጸገም የለን፣ ተዓዘብትና እባ እሞ ተዓዘብትና መኣድና ረኣይዎ፣ ሽሻይና ረኣይዎ። ንስኹም ድማ ከምዚ ናትና ሰሪሖም ተቐሪቦም ኩሉ ተስፋ እንዳገበርና ንቐደም በሉ። መጀመርታ እኮ ቅድሜኺ ምጽብሐይ ደሓን ብዙሕ ድፍረት ኮይኑ እንድዩ ዝስምዓኒ ዘሎ። ግን ካብ ኣፍቀድክለይ ከኣ ሎማዓንቲ ጋሻይ እንዲኺ እስኺ። እስኺ ኢኺ ጋሻይ እኮ ሎማዓንቲ። ማራ እኮ እዩ ዝገርም። ገዛኺ መጼስ ጋሻ ከይገበርክኒ በቃ ከየጋየሽክኒ ማራ ደስ ኢልኒ ሎማዓንቲ። ማራ ምተደነቑ ነይሮም ሎማዓንቲ ተዓዘብትና። ጨናኣ ተዘስተማቕሩ ጨና ክሓልፍ ነይርዎ ብካሜራ። ሓቀይ ዶ? እሞ ተዓዘብትና፣ እዘን ንበልዐን ዘለና ዓጽሚ ትርእይወን ኣለኹም። መቸም ኣፍኩም ማይ ምዒጉ ምዃኑ ተስፋ ገብር። ደሓን፣ እዚኤን ንዓና ጌርናየን ኣለና። እዚኤን ድማ ንዓኹም ክሰደልኩም እየ። ተጸበዩኒ ክሳብ ንውድእ። ብፍላይ ከኣ ፈረሰኛ ኩሉ ንሓደ ክቡር ጋሻኻ፣ ንወዲ ተባዕታይ ገለ ስለ ዝወሃብ፣ ኩላትኩም ደቂ ተባዕትዮ ፈረሰኛ እዚኣ ንኩላትኩም ጋቢዘኩም ኣለኹ። እተን ኣዋልድ ድማ ደስ ዝበለክን ካብዚኣ መሪጽክን ክትወስዳ ትኽእላ ኢኽን። እሞ ናብ መኣድና ዶ ንኺድ? እወ፣ እንታይ ደኣ በቃ፣ ጸሎትና ጌርና መኣድና ንኺድ። እዋ። ዋይ፣ ንቐደም በሉ። ከዚኣ ናተይ ኣግጅፈልክሪ። ብጣዕሚ ጥራ ኮይና። እዚኣ ደኣ እንኳዕ ዓመትልና በሊ። እንኳዕ መጻኹና። ሎማዓንቲ ማራ ደስ ኢልና ብሓቂ። ብጣዕሚ ጥዕምቲ። እስከ። ጥዕምቲ ኮይና። ክቡራት ተዓዘብትና፣ ካልእ ነገር እውን እንኳዕ ኣይትጥዕምዋ። መቸም ዓሻ ጸብሓ ጥዕማ ደኣ ከይትብሉኒ እምበር፣ ከምዚኣ ኣይተረኣየን። በቃ መቐረታ ኩሉ ነገራ ጥዕምቲ መግቢ ኢና ሎማዓንቲ ደርሆ ኣዳሊና። ደስ ኢልኩም ክኸውን ተስፋ ገብር። ናዶም በሉ እንታይ ደኣ እሞ። ቲታ ሓፍተይ፣ በዚ ናይ ሎማዓንቲ ብጣዕሚ እየ ተሓጒሰ፣ ደስ ኢሉኒ። ዓሚ ኣባላት ህድሞና መጺኦምኺ ቡን ጌርኪ፣ ጽቡቕ ኣቀባብላ ጌርኪ ተቐቢልክዮም ከም ዝነበርኪ በጺሕኒ ነይሩ። ሕጂ ድማ ንዓይ ከኣኒ ምስ ሙሉእ ገልታዕታ ዓቢለኪ ገዛኽን ገለ መሊእኽን ኩሉ ነገር ማራ ደስ ኢሉኒ። በቃ ኣኽብሮትኪ፣ ኣቀባብላኺ፣ ትሕትናኺ፣ ጽፈትኪ፣ ልዕሊ ኩሉ ከዓ ውሕልናኺ ማራ ደስ ኢሉኒ። ብሓቂ መዓት ሞያ ይደለኪ ተዋስኦ ጥራይ ኣይኮነን። በዚ ኣጋጣሚ እዚ ዓቢ ሬስቶራንት ከፊትኪ ኣብ መላእ ሃገር ማለት እዩ ብሽምኪ በዛ ሎማዓንቲ እዚኣ ምነየልኪ። ንብምልኦም ነዛ ቪድዮ ዝርእይዋ ዘለዉ ወላ ንብሕጂ ዝርእይዋ ክትጋብዝዮም ኣቀባብላኺ፣ ምቕሉልነትኪ፣ ኩሉ ነገር ከምዚ ኣነ ደስተማቐርክዎ ከስተማቕርዎ ተስፋ ገብር። ውይ፣ ኣንዳንታይ ገይረልኪ። ኣኽቢርኩም ምምጻእኩም ከዓ ብጣዕሚ እዩ ደስ ዝብለኒ፣ ብጣዕሚ ጽቡቕ። እንቋዕ ተሓጎስኪ። ንሕና ማራ ተሓጒስና። ብልዕ በሊ። ዘረባ ትሒዘኪ ዳበላዕኺ። ከነኸልሰኩም ዶ? እንታይ ደኣ በይንኺ ትበልዒ ካሜራማን ከይትብሉኒ፣ ብሽምኩም ነዚ ካሜራማን ሓንቲ ከኸልሶ እየ። ከስከ ዝሓወይ። ከመይ ረኸብካያ መግቢ? እንታይ ከምዚ ጥራይ መልስ ዓው ኢልካ። ቤላ። ናይ ብሓቂ ኩሉ ግዜ ኣነ ሰሪሐ ይበልዕ እየ። እንዳሰራሕኩ፣ እንዳሰራሕኩ በልዕ እየ። እሶም ግን ማራ እዮም ዝድንግፁኻ ሰብ። ካት ምስ ተባህለ፣ ምስ ተወደአ ገለ መለ እዮም ዘርክቡ። በዚ ኣጋጣሚ እዚ ከመስግኖም ይደሊ፣ ካሜራማን ማለት እዩ። ኣብ በረኻ፣ ኣብ ኩሉ ብፀሓይ ደድሕረይ እንዳኸዱ ዝገብሩለይ ክስታይ ማለት እዩ። ደግመካ ዶ? ወይ ጥዑማት ድገሚ። ሰዳና። ሞቲታ ሓፍተይ፣ በዚ ኣጋጣሚ እዚ ብጣዕሚ እየ ዘመስግነኪ። ንዝገበርክለይ ኣቀባብላ፣ ንዝገበርክለይ ኩሉ ነገር ማለት እዩ። ብሽመይን ብሽም ተኸታተልቲ ህድሞና ነባሪትን ብጣዕሚ እየ ዘመስግነኪ ደጋጊመ ማለት እዩ። ንስኺ ድማ መወዳእታ ክትብልዮም ትደሊ ተለኪ ዕድል ክበኪ ወይ ሰላም ክትብልዮም፣ ተመስግንዮም ትደሊ ተለኪ። ኣነ ኸዓ ኣኽቢርኩም ህድሞና ነባሪት ወላ እስኺ ዮኪ ኣኽቢርኩም ከምዚ ጌርኩም ዘኪርኩም ንምምጻእኩም ብጣዕሚ እዩ ደስ ዝብለኒ። ብጣዕሚ የቐንየለይ። ዓሚ ከምዚ ሕጂ ብቡን ተራኺብና ነርና፣ ሕጂ ኸዓ ብደርሆ ተራኺብና። የቐንየልና። ንዓመታ ካብ ካልእ ክንራኸብ ኢና። የቐንየልና ንኹሉ፣ ብፍላይ ህድሞና ነባሪት፣ ንኹሉ ስድራ ቤተይ፣ ንሓይልታት ምክልኻል ኤርትራ፣ ንሃገርና፣ ንኹሉ ከባቢና ዘሎ ኸዓ ሰላም የውርደልና። ንዓኹም ከ የቐንየልና። የቐንየልና ቲታ ሓፍተይ። እሞ ክቡራት ተኸታተልትና፣ ሎማዓንቲ ዝነበረ መደብና ሪኢኹም ኢኹም። ተሓጒስኩም፣ ተዘናጊዕኩም፣ ስሒቕኩም፣ ተማሂርኩምን ተማኺርኩምን ክትኮኑ፣ ብፍላይ ድማኒ ደቂ ኣንስትዮ ማለት እዩ። ናይ ሎማዓንቲ ናብ ደቂ ኣንስትዮ ዝንብል ዝበለት እያ ነይራ፣ ናይ ደርሆ ስለ ዝኾነት። ብዙሕ ነገር ከሲብክን ክትኮና ተስፋ ገብር። ከምኡ እውን ደቂ ተባዕትዮ ኣለኹም፣ ኣደ ክንድቦን ክንድደን ኮይንኩም ናብራ ተኣልዩ ኩሉ ነገር ክትገብሩ ትኽእሉ። ንስኹም እውን ከመይ ረኺብኩሞ ኣሰራርሓ ደርሆ? ወላ እተን ደቂ ኣንስትዮ እውን እተን ካባና ቁሩብ ፍልጥ ትብላ፣ እተን ዘይትኽእላ፣ እተን ትኽእላን ከመይ ነይሩ? ኣብ ቦታ ኮመንት ክጽበየክን እየ ግድን፣ ሓራይ ዶ? ብዝያዳ ድማ ደቂ ተባዕትዮ ማለት እዩ፣ ድኻም ናይ ኣሕዋትኩም፣ ናይ በዓልቲ ቤትኩም ደርሆ ማዕረ ክንድዚኣ ተርህጽ ሪኢኹሞ ኢኹም ሎማዓንቲ ንዓና ሪኢኹምና ኢኹም። ማዕረ ክንዲ ኡፍ ክትብል ትቦኻትን ሪኢኹሞ ኢኹም። ማራ ይከቢድ። ክሳብ ማሽን ናይ መንፍሒ ድመጽእ ናይ ደርሆ ማራ ይከቢድ ዝነብሮ ዘለና ትርእዩና ኣለኹም ኢኹም። መቸም ተማሂርኩም ተብርይዎ እንትኾኑ ደቂ ኣንስትዮ ኣሕዋትኩም ወይ ድማ ንበዓልቲ ቤትኩም ሎሚ ኣነ እየ ዝሰርሓ እዛ ደርሆ ኢልኩም ወጠጥ በልዎ። በጃኹም ብሽመይ ሎማዓንቲ ክጽበየኩም። ብዝኾነ ማራ ደስ ኢልኒ ተሓጒሰ። ጽቡቕ ዝነበረ መደብ ብጣዕሚ ደስ ኢልኒ ናይ ሎማዓንቲ ማለት እዩ። ንስኹም ድማ ደስ ኢልኩም ክኸውን ተስፋ ገብር። ከምዛ ተቐሪብናያ ዘለና መኣዲ ኣብ ዘለኹሞ ምስ ትፈትዎም ስድራ ቤትኩም፣ ምስ ትፈትዎም ኣሕዋትኩም፣ ጎረባብትኹም፣ መተዓቢትኹምን ኣዕርኽትኹምን ኮታስ ብሓፈሻ ምስ ኩሉ ናትኩም ደላይ ተኣኪብኩም ከምዛ ናትና መኣዲ ክትበልዑ በዛ ሎማዓንቲ እዚኣ ድማ ተስፋ ይገብረልኩም ማለት እዩ። ኣብ ዘለናዮ ሰላምን ጥዕናን ፍቕርን ሃበና፣ ንሃገርና ሰላም ሃበና፣ ንሃገርና ፍቕሪ፣ ንህዝብና ሰላም የምፀልና፣ ንኩሉ ነገር በቃ ቁሱን ህይወት ክንመርሕ፣ ጎረባብትናን ንሃገርናን ንኩሉ ነገር። ቀፂልና ድማ በዚ ሎሚ ዓሚ፣ በዚ ወርሒ እዚ ትምርዓዉ ዘለኹም መርዓውቲ ኣብ ዘለኹሞ በዛ ናይ ሎማዓንቲ ደርሆ ርሑስ ጋማ ኣብ ዘዘለኹሞ ክብለኩም ይደሊ። ካልእ መን ኣሎ ድዩ ዝተረፈኩም ሰላም ደይበልኩም? ኩላትኩም ኢለኩም እዮም ጆ። ዝተረፈ ተለኹ ኣብ ቦታ ኮመንት ረሲዕክና በሉኒ ኢኹም። ኣብ ዝመጽእ ብኻልእ ጋሻን ብኻልእ ኣጋጣሚ እናንራኸብ ክሳብ ሽዑ ግን ሰሰናዩ ክብለኩም ደሊ። ኣብ መወዳእታ ግን እንታይ ከይንርስዓ ተባሂልና? ሼር፣ ላይክ፣ ሳብስክራይብ። እዚኣ ተዘይጌርኩም ከይትርእይዋ እዛ መደብ። ናይ ብሓቂ ምሳይ ከይትባኣሱ። እዚኣ ቀንዲ ምሳይ ምሳኹም ትራኸብ እዚኣ እያ፣ ነግረኩም ኣለኹ ኣነ። ብዝኾነ መኣዲ ጠጠው ኣቢልና ኢና ንዛረብ ዘለና። ምኽንያቱ ጠጠው ከይነብለኩም፣ ንዓኹም ድማ ክሳብ ንበልዕ ከይንድንጉየኩም፣ ንሕና መኣድና ክንገብር፣ ንስኹም ድማ በዛ ናይ መወዳእታ ቪድዮ እዚኣ ተፋነውና ኢኹም። ኣብ ዘለኹሞ ሰላምን ጥዕናን። ቻው ሌም በል ቲቴ። ቲቲ ድማ ኣብ ዝመጽእ ፊልም ክትጅምር እያ። ቃላት እያ ትለያ። ወዲ ምሳይ ከማን። ንብላዕ በሊ። ኧረ ንብላዕ በሊ።